بسم الله الرحمن الرحيم، والصلاة والسلام على رسوله الكريم سيدنا محمد وعلى آله وصحبه ومن اتبع بهديه إلى يوم الدين. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم لا سهل إلا ما جعلته سهلا وأنت تجعل الحزن إذا شئت سهلا. اللهم يا ميسر العسير يسر العسير فإن تيسير العسير عليك يسير. ክቡራት ኣሕዋትን ኣሓትን፣ ኣቐዲመ ምዉቕ ዝኾነ እስልምናዊ ሰላምታይ ከቕርበልኩም ይፈቱ። ኣነ ሓፍትኹም ከውሰር ዓብድራሕማን ካብ ኢንድያና ኮይነ ድውል ኣለኹ። ከምቲ ውዕልና ኣብ ወርሒ ሓንሳብ ዕልሚ ብሸኽ እስማዒል ሙኽታር ነቕርብ ብሽም EMC ወይ ድማ መጅልስ እስላሚ ኤርትሪ፣ ማሕበር ናይ ደቂ ኣንስትዮ ኤርትራውያን ኣስላም ኣብ ሙሉእ ሰሜን ኣሜሪካ ዝርከባ። እዚ ፕሮግራም እዚ ነቕርበልኩም ኣለና። ደሓን ክትኮኑ ተስፋ እገብር። ኣይትሓዙለይ፣ ሰዓት ተታሒዘ ቁሩብ ድምፀይ ህስስ ኢሉ ኣሎ ሎመዓልቲ። እምበኣርከስ እንታይ ክብል ይፈቱ ብዛዕባ እዚ ናይ ዝሓለፈ ቅድሚ ሕጂ ብዙሕ ኣርእስቲ ዝገበርናዮ ኩሉ ኣብ ዩቱብ ከም ዝወረደ ክሕብር ይፈቱ። ኩሉ በርእስቲ ሓደ 24 ወይ 25 ዝኸውን ሓለቓታት ኣብ ዩቱብ ክትረኽብዎ ከም ትኽእሉ ክሕብረኩም ይፈቱ ማለት እዩ። ኩሉ ግዜ ድማ ከዘኻኽር ይደሊ ናይ EMC ኣብ ዓመት ሓንሳእ ኣኼባ እዚ ዓመት እዚኣ ኣብ ኣትላንታ ጆርጅያ ከም ዝርከብ ክሕብር ይፈቱ። ንሱ ድማ ኣብ ጁላይ 15፣ 16፣ 17 ማለት እዩ። እዚ ዓመት እዚኣ እንሻኣላህ ኣብኡ ክትርከቡ ተስፋ ንገብር። ካልእ ድማ ዝመፅእ ዘሎ ወርሒ ድማ ዝደለኹሞ ኣርእስቲ ክትህቡና ተስፋ ንገብር። ብዛዕባ ናይ ዲን ይኹን ኩነታት ንዝኾነ ኣብ ሙሉእ ሰሜን ኣሜሪካ ዘጓነፎ ክትዛረብሉን ክትመያየጥሉን ትደልዩ ኣርእስቲ ዘገድስ ነቶም ሕብረተሰብ ኣስላማይ ኤርትራዊ ማለት እዩ ዘገድስ ዘሎ ሓብሩና። ንሕና ድማ ብዛዕባኡ ክንዛረብ ወይ ክንማየጥ ደስ ይብለና ማለት እዩ። እምበኣርከስ ግዜ ከይቀተልኩ እታካ ናብ ሸኽ እስማዒል ሙኽታር ክሓልፍ ይደሊ። أهلا وسهلا ومرحبا بك ሸኽ እስማዒል ሙኽታር፣ ኣቲኻ ከለኻ መስመር ከፊተልካ ኣለኹ። ብዛዕባ ናይ ሎም መዓልቲ ርእስቲ እምበኣርከስ እንታይ እያ ማለት እዩ? ኢስላሞፎቢያ። ኢስላሞፎቢያ ማለት ድማ እዚ ንሪኦን ንሰምዖን ዘለና ጽልኢ ንእስልምና ይኹን ጽልኢ ናይ እስላም ይኹን ማለት እዩ። ብዛዕባኡ ቁሩብ እንታይ ክንገብር ንኽእል? እዚ ዘለናዮ ሸቑረራ፣ ዘለናዮ ሕማቕ እዋን እስላማይ ዘጓንፎ ዘሎ ከመይ ጌርና ክንተዓምል መዓ ክንገብር ንኽእል ወይ ድማ ከመይ ጌርና ነቲ ነገር ከም ንፈትሖ ብእስልምና ወገን በቲ ቁኑዕ ዝኾነ ከመይ ምዃኑ ሎመዓልቲ ተዳልዩ ክቕርበልና ዘሎ ሸኽ እስማዒል ሙኽታር እንተ ደኣ ኣለኻ፣ أهلا وسهلا ومرحبا፣ تفضل፣ እቲ መስመር ከፊተልካ ኣለኹ። بسم الله الرحمن الرحيم. الحمد لله والصلاة والسلام على سيدنا رسول الله وعلى آله وصحبه ومن والاه. أما بعد، ዝኸበርኩም ኣሕዋትን ኣሓትን፣ እንሻላ ኩላኩም ብሰላምን ብጥዕናን ክትህልዉ ተስፋ ይገብር። ናይ ሎማዓልቲ ኣርእስትና ኣገዳሲ ዝኾነ ኣርእስቲ እዩ። እዚ ኣርእስቲ ኸዓ ብብዝሒ ኣብዚ እዋን እዚ ይዝረበሉ ኣሎ። ኣብ ምዕራብ እንቕመጥ እስላም ከዓ እዚ ርእስቲ እዚ ብዙሕ ሻቕላን ብዙሕ ቅልውላውን ኣብ መንጎና ከም ዘሕደረ ዘይሰሓት ሓቂ እዩ። ስለዚ ብመሰረቱ እስላሞፎቢያ እንታይ እዩ ዝብል ሕቶ እንተቕረብና፣ ፎቢያ ክበሃል እንከሎ ብቋንቋ እንግሊዝኛ ብሓፈሻዊ ዘራርባ መሰረት ዘይብሉ ፍርሒ ወይ እተጋነነ ፍርሒ። ስለዚ ንኣብነት ገሊኡ ሰብ ናይ ነፋሪት ፎቢያ ኣለዎ። ስለዚ ነፋሪት ተሰቒሉ ክገይሽ ይፈርሕ። እዚ ፍርሒ እዚ ኸዓ ፎቢያ ዝበሃለሉ ምኽንያት ተጋነነ ፍርሒ ስለ ዝኾነ፣ ምኽንያቱ ኣሽሓት ሰባት በብመዓልቱ ኣብ ኩሉ ኩርናዓት ናይ ዓለም ብነፋሪት ይገሹ፣ ጉዳያቶም የሳልጡ። ሓደጋ እንተተረኸበ ሕልፍ ሕልፍ ኢልካ ደኣ እምበር ኩሉ ግዜ ዝርከብ ሓደጋ ኣይኮነን። ግን ፎቢያ ዘለዎ ሰብ እንታይ ዝመስሎ? ነፋሪት ተተሰቐለ እታ ነፋሪት ነፋሪት ክትነፍር ክጅምር ከላ ብኡ ገይሩ ዝጠፍእ ኮይኑ ይስምዖ። ገሊኡ ኣሎ ናይ ቀላይ ፍርሒ ዘለዎ፣ ኣብ ገማግም ቀላይ ጠጠው ተበለ ፍልይ ዝበለ ዓይነት ፍርሒ ዝሓድሮ ሰብ ኣሎ። ገሊኡ ሰብ ኣሎ ናይ ኣብ መንጎ ዝተኣከቡ ሰባት ጠጠው ኢልካ ምዝራብ ናይ ከምኡ ዓይነት ፍርሒ ወይ ከዓ ፎብያ ኣለዎ። ስለዚ ፎብያ እንታይ እዩ? መሰረት ዘይብሉ ወይ ከዓ ተጋነን ዓይነት ፍርሒ ይኸውን። ስለዚ እንታይ ማለት እዩ? እስላሞፎብያ ክበሃል ከሎ እዚ መሰረት ዘይብሉ፣ መልክዕ ዘይብሉ፣ ተጋነን ዓይነት ፍርሒ ካብ እስላምን ካብ እስልምናን። እዚ ከምዚ ዓይነት ፍርሒ ከዓ ተጋነነ ክበሃል ዝከኣል ወይ ከዓ መሰረት ዘይብሉ unfounded fear of Islam, of Muslims ክበሃለሉ ዝኽእል ምኽንያት ቀዳማይ ነገር ንኣብነት እቶም ብሽም እስልምና ዝፅይቑ ወይ ከዓ እቶም እስላም ዝበሃሉ እሞ ከዓ ሓደ ሓደ ናይ ደም ምፍሳስ፣ ናይ ንብረት ምብራስ ዘስዓቡ፣ ንምሳሌ ኣብ ኣሜሪካ ይኹን ኣብ ኤውሮጳ ይኹን ብቁፅሪ እንተረኣኸዮም እዞም ሰባት እዚኣቶም ኣዝዮም ውሑዳት እዮም። ውሑዳት ጥራሕ ኣይኮነን፣ ብኩሉ እስላማይ እተኾነኑ እቲ ተግባራቶም ግፍዐኛ ተግባር ከም ምዃኑ ኩሎም ፈላጣት ናይ እስልምና ይኹን መራሕቲ ይኹን ተራ እስላም ይኹን ኩሎም ዝኹንንዎ ተግባር እዮም። እዞም ሰባት እዚኣቶም ከዓ ኣብ ቁፅሪ ናብ ግምት ተእተኻዮም ዳርጋ ዝቑፀሩ ኣይኮኑን። ኣብ ኣሜሪካ ዘለዉ እስላም ይኹን ኣብ ካናዳ ይኹን ዘለዉ እስላም ይኹን ብመላይን እዮም ዝቑፀሩ። እስልምና ከዓ ሎሚ ድሕሪ ክርስትና እቲ ካልኣይ ብዙሓት ሰዓብቲ ዘለዎ ሃይማኖት ኮይኑ ይርከብ። ስለዚ ብሰንኪ ፅያፍ ተግባር ወይ ጌጋ ተግባራት ናይ ቁሩባት ሰባት ንኩሉ እስላማይ ክትፈርሕን ንኩሉ እስላማይ ክተፀልም መልክዕ የብሉን፣ መሰረት የብሉን፣ ተጋነነ ፍርሒ ይኸውን። እሱ ጥራሕ ዘይኮነ ፀየቕቲ ኩሉ ኣለዉ። ኣብ መንጎ እስላም ኣለዉ፣ ኣብ መንጎ ክርስትያን ኣለዉ፣ ኣብ መንጎ ኩሉ ሕብረተሰብ ኣለዉ። ንኣብነት ኣብ መንጎ ክርስትያን ዴቪድ ኮሬሽ ዝበሃል ነይሩ፣ ቲሞቲ መክቨይ ናይ ኦክላሆማ ቦምቢንግ ዘስዓበ፣ ጂም ጆንስ ዝበሃል ነይሩ፣ ኩክስ ክላን ዝበሃሉ ኣለዉ። ስለዚ እዞም ሰባት እዚኣቶም ፀየቕቲ እዮም፣ ቀተልቲ እዮም፣ ግፍዐኛታት እዮም። ግን እዚ ብሰንኮም ንኩሉ ፃዕዳ ኣይትፍርሕን ኢኻ፣ ብሰንኮም ንኩሉ ክርስትያን ኣይትፍርሕን ኢኻ። ምክንያቱ እዞም ሰባት እዚኣቶም ንኩሉ ፃዕዳ ኣይውክሉን እዮም፣ ንኩሉ ክርስትያን ኣይውክሉን እዮም። እዞም ሰባት እዚኣቶም ገለ ሕማም ዘለዎም፣ እቲ ተግባራቶም ነቲ ናቶም ኣረኣእያን ናቶም እምነት የንፀባርቕ ደኣ እምበሪ ንኩልና ናይቲ ፃዕዳ ይኹን ወይ ናይቲ ክርስትያን ኣብ ኣሜሪካ ይኹን ዘንፀባርቕ ኣይከውንን። ስለዚ እስላሞፎብያ እንታይ ማለት እዩ? ንኩሉ እስላም ምፍራሕ። ኩሉ እስላማይ ከምዚ ኣብ ጅቡ ቡምባ ሒዙ ኣብ ዝኾነ ቦታ ሰብ ክቐትል ዝደሊ ዓይነት ኮይኑ ዝረኣዩ ሰባት ኣለዉ። እስላም ዘፍርሑ ዓሌት ኮይኖም ከቕርቡ ዝፍትኑ ኣለዉ ማለት እዮም። ስለዚ እዚ ከምዚ ዓይነት ፍርሒ መሰረት የብሉን። ስለዚ ፎብያ ተባሂሉ ዝፅዋዕ ምክንያቱ ሰላማውያን እስላም፣ ዳርጋ እስላም ብሓፈሽኡ ብሰላም ዝነብር፣ ምስቶም ካልኦት ናይ ሰላም ጉርብትና ዘለዎ እሞ ከዓ ኣብ ዝተፈላለየ ሸነኻት ናይቲ ሕብረተሰብ ኣብ ሕክምና ደረጃ ይኹን ብሕጊ ደረጃ ይኹን ብሳይንቲፊካዊ ደረጃ ይኹን ኣብ ኩሉ ፅቡቕ ተራ ዘለዎም ኣብነታዊ ሕብረተሰብ ዝመስረቱ ኣባላት ከም ምዃኑ እዚ ዘይከሓድ እዩ። ስለዚ እዚ ኩሉ ረሲዕካ፣ እዚ ኩሉ ኣብ ጎኒ ደርቢኻ ነቶም ሓደ ክልተ ፀየቕቲ ከም ምሳሌ ወሲድካ ንኩሉ እስላማይ ክተስልም፣ እስልምና ክተካፍእ፣ እዚ መሰረት ዘይብሉ unfounded fear ወይ እስላሞፎብያ ተባሂሉ ይፅዋዕ። እስላሞፎብያ ኸ ሳዕቤናት ኣለዎ። ሳዕቤናቱ ኸ እዚ እስላሞፎብያ ዝሓዞ ሰብ እንታይ ማለት እዩ? ንእስላም የናሹ ማለት እዩ። ንእስላም ይዕምፅ ማለት እዩ። በዓል ስራሕ እንተኾነ ኢንተርቪው ሰብ እንተቐረበ እስላማይ ወላ ብቑዕ እንተኾነ ብሰንኪ እስልምና ወይ ብሰንኪ እስላማይ ምዃኑ ነቲ ስራሕ ክረክብ ዕድል ኣይህቦን። ስለዚ ዲስክሪሚኔሽን ይመጽእ ካብ እስላሞፎብያ። ተወሳኺ ነዚ ሓደ ሓደ ግዜ ንደቂ ኣንስትዮ እውን ኣብ ሹቕ ክኸዳ እንከለዋ ወይ ኣብ ደገ ክረኣያ እንከለዋ ገሊኦም ሰባት ንዐን ከናሽዉ ወይ ከዓ ንዐን ብተፈላለየ መንገዲ ክጫነቑነን ዝፍትኑ ሰባት ኣለዉ። ክሳብ ምቕታል እውን ተበፂሑ እዩ ኣብ ኖርት ኣሜሪካ። ከምኡ እውን መሳጊድ ከይድካ ምፅያቕ ወይ ፍንስትራታት ናይ መሳጊድ ምብታን፣ እዚታት እውን ተራእዩ እዩ። እዚ ኩሉ ከዓ ነፀብራቕ ናይ ምንታይ? ናይ እስላሞፎብያ፣ ናይ እስልምና ፍርሒ ዘለዎም ሰባት። እዚ ጥራሕ ዘይኮነ፣ ኣብ ልዕል ዝበለ ደረጃ ኣለዉ ንእስልምና ስራሕ ኢሎም ክካፍኡ ወይ እስላሞፎብያ ንኸስፋሕፍሑ ዝፅዕሩ ጸሓፍቲ ኣለዉ። ከም እኒ ንኣብነት ዳንኤል ፓይፕስ ወይ ከዓ ኣሚና ሕርሲ። እዞም ሰባት እዚኣቶም ዝኾነ ነገር ክርከብ እንከሎ የጋንንዎ፣ የጋፍሕዎ። ንዑ ምኽንያት ገይሮም ከዓ ነቲ ሓፈሻዊ ኣሜሪካዊ፣ ከምኡ ወላ ኣብ ካናዳ ይኹን ወላ ኣብ ኤውሮጳ ይኹን፣ እስልምና ሓደገኛ ዝኾነ ሃይማኖት እዩ፣ እስላም ከዓ ሓደገኛታት እዮም፣ እዚ ዶ ንግበር፣ እዚ ዶ ንግበር ኢሎም ዝተፈላለዩ ጽሑፋት የቕርቡ። እሱ ጥራሕ ኣይኮነን፣ ብናይ ፖሊሲ ደረጃ ነቲ መንግስቲ እውን ብተፈላለየ መልክዕ ዝተፈላለየ ስጉምትታት ኣንጻር እስላም፣ ኣንጻር እስልምና ከም ዝውሰድ ይገብሩ ማለት እዩ። ስለዚ እስላሞፎብያ ሳዕቤናት ኣሎ። ሳዕቤናቱ ከዓ ኣብ ኸይድካ ጠራሙዝ ኣብ መስጊድ ምድርባይ ጥራሕ ኣይኮነን። ሳዕቤናቱ ንሰብ ኣብ ስርሑ ክበጽሖ ይኽእል። ሓፈሻዊ ናይቲ መንግስቲ ኣረኣእያ ወይ ኣገባብ ብዛዕባ እስልምና ክትንክፍ ይኽእል ማለት እዩ። ስለዚ እቲ ኣድላይ ሕቶ እምበኣር ክሳብ እዚ እስላሞፎብያ ንምንታይ ብብዝሒ ኣብ ምዕራብ ይረአ ወይ ከዓ ኣብ ኣሜሪካ ብፍላይ ኣብዚ እዋን እዚ ንምንታይ ብዝያዳ ይረአ ዝብል ሕቶ እንተልዓልና፣ ቀዳማይ ነገር ንዓኻ ዘይመስሉ ብሕብሪ ይኹን ብእምነት ይኹን ብባህሊ ይኹን ኣብ ኩሉ ዘሎ እዩ። ስለዚ ንእስላም ጥራይ ኣይኮነን ፎብያ፣ ናይ እስላም ፎብያ ጥራሕ ኣይኮነን ዘሎ። ብላክ ፎብያ ዘለዎም ሰባት ኣለዉ፣ ናይ ጂው ፎብያ ዘለዎም ሰባት ኣለዉ። ስለዚ ኣንታይ ሰሚቲዝም ንኣብነት ንጂው ዝጸልኡ ሰባት ኣለዉ። ጂው ከዓ ጠብዓን በብዓቕሙ ስለ ዘለዎ ብዙሕ ኣይድፈሩን እዮም። ግን ቀደም ድኻታት እንከለዉ፣ ሓደሽቲ ኢሚግራንት እንከለዉ ከምዚ ንዓና ዘጋጥመና ነገራት እውን የጋጥሞም ነይሩ። ስለዚ ኩሉ ግዜ ከምዚ ዓይነት ፍርሒ ዘሎ ነገር እዩ። ፎብያ ኣንጻር ስፓኒሽ ይኹን ኣንጻር ጸለምቲ ይኹን ኣንጻር ዝኾነ ንዓኻ ዘይመስል ብባህሊ ይኹን ብሕብሩ ይኹን ብእምነቱ ይኹን ዘሎ ነገር እዩ። ተወሳኺ ነዚ ኸዓ ብፍላይ ብዛዕባ እስላምን እስልምናን ዝምልከት ታሪኻዊ ተጽዕኖታት ኣሎ። ታሪኻዊ ዝርዝራት ነዊሕ እዩ፣ ግዜ ኣየፍቅደናን እዩ ኣብኡ ክንኣቱ። ግን ነዊሕ ግዜ ኣብ መንጎ እስላምን ኣብ መንጎ ካቶሊክ ናይ ኤውሮጳ ነዊሕ ግዜ ዝተኻየደ ክሩሴደርስ ዝበሃል الحروب الصليبية፣ እዚ ዳርጋ ሚእትታት ዓመት ዝቐጸለ ምስፍሕፋሕ ነይሩ። እቲ ምስፍሕፋሕ ከዓ እንታይ ኣሕዲሩ ማለት እዩ? ኣብ ምዕራብ ብዙሕ ብዛዕባ እስልምና ዝተባህለ ግጉይ ዝኾነ ታሪኻዊ ሓቅነት ዘይብሉ ነገራት፣ እዚ ነገር እዚ ኣብቲ ኣረኣእያን ኣብቲ ኣተሓሳስባ ናይ ምዕራባውያን ኣሉታዊ ሳዕቤን ኣሕዲሩ ማለት እዩ። እሱ ንዑ ስዒቡ ከዓ ኮሎኒያላይዜሽን መግዛእቲ መፅዩ ማለት እዩ። ፈረንሳይ ንኣልጄርያ ነዊሕ ግዜ ገዚኣ፣ ጣልያን ንሊብያ ነዊሕ ግዜ ገዚኣ፣ ዓዲ እንግሊዝ ዝተፈላለያ ሃገራት ናይ እስላም ገዚኣ። ኣብዚ እዋን እዚ ጸቕጠት ነይሩ፣ ተቃውሞ ነይሩ። ምስኡታት ተኣሳሲሩ ከዓ እዚ ኣሰሩ ዝገደፈ ታሪኻዊ ተጽዕኖታት ኣሎ። እዚ ከም ዘመሰለ ታሪኻዊ ተጽዕኖታት ከዓ ነቲ ናይ እስላሞፎብያ ኣረኣእያን ነቲ ናይ እስላሞፎብያ ኣገባብ ዝያዳ ሓይሊ ይህቦ ማለት እዩ። ተወሳኺ ነዚ ከዓ ሓደ ካብቲ ናይ እስላሞፎብያ ምስፍሕፋሕ ግደ ዘለዎ ነገር እንታይ እዩ? እዚ ናይ ዴሞግራፊካዊ ምቕያር ኣብ ኤውሮጳን ኣብ ኖርት ኣሜሪካን ዝረአ ዘሎ። ጸዓዱ ይወልዱ የለዉ። እሱ ስለ ዝኾነ ከዓ እቲ ቁፅሪ ናቶም እናወሓደ ይኸይድ ኣሎ። ስለዚ እተን ካልኦት እተን ሃገራት እቲ ህዝቢ ናተን ከዓ ምእንቲ መተካእታ ክረክብ እኹል ሌበር ንክህልዎም ካብ ካልእ ሃገራት ኢሚግራንት ከውፅኡ ኣለዎም ማለት እዮም። ሎሚ ከዓ ኢሚግራንት ካብ ኩሉ ዓለም መፅእ፣ ግን ከዓ እስላም ብዙሕ ዝበሉ ይኾኑ። ምክንያቱ ብዙሓት ሃገራት እስላም ብዙሕ ቁልውልዋት ስለ ዘለዎም። ስለዚ ሎሚ እቲ ናይ ኣሜሪካ ዴሞግራፊ ይኹን ናይ ኤውሮጳ ዴሞግራፊ እናተቐየረ እዩ ዝኸይድ ዘሎ። ቅድሚ 60 70 ዓመት ዳርጋ መሳጊድ ውሑድ እዩ ነይሩ ኖርት ኣሜሪካ። ሎሚ ዳርጋ መስጊድ ዘይብሉ ከተማ የለን፣ ብእስላማዊ ቤት ትምህርቲ ዘይብሉ ከተማ የለን። ብርክት ዝበሉ እስላማዊ ሕብረተሰባት ዘይርከቡሉ ሕብረተሰብ ወይ ዘይርከቡሉ ከተማ ዳርጋ የለን። ቺካጎ ይኹን፣ ሎስ ኣንጀለስ ይኹን፣ ዋሽንግተን ይኹን፣ ወይ ቶሮንቶ ይኹን፣ ወይ ቫንኩቨር፣ ኣብ ብርክት ዝበለ እስላማዊ ሕብረተሰብ ኣሎ ማለት እዩ። እዚ ከምዚ ዓይነት ለውጢ ክረአ እንከሎ ንገሊኡ ሰብ ሻቕላ የሕድረሉ። እዚ እቲ ብናቱ ኣረኣእያ እቲ ናትና ሕብረተሰብ ይቕየር ኣሎ፣ ኢሚግራንት ይወስድዎ ኣለዉ፣ ብፍላይ ከዓ እስላም በዝሑ ኣለዉ። ከምኡ ዓይነት ከዓ ነቲ ናይ እስላሞፎብያ ፍርሒ ዘለዎም ሰባት ዝያዳ ነቲ ፍርሒ ናቶም የባዝሓሎም ይኸውን። ጠብዓን እቲ ኩሉ ሃገር ሓደ መልክዕ የብሉን፣ ኩሉ ሕብረተሰብ ሓደ መልክዕ የብሉን። ንኣብነት ካናዳ እዚ ናይ ማልቲካልቸራሊዝም ፖሊሲ ስለ ዘለዋ፣ እዚ ናይ ኢሚግራንት ምምፃእ ወይ ምብዛሕ ወይ እቲ ናይ ፃዕዳ ዕብላልነት እናተሓተ ምኻድ ዳርጋ ብዙሕ ሻቕላ ነቲ ህዝቢ ብሓፈሽኡ ኣየሕድረሉን እዩ። ንኣብነት ኣብዚ እዋን እዚ ዘሎ መንግስቲ፣ ፕራይም ሚኒስተር ናይ ካናዳ ከም ዝበሎ፣ "I have more Punjabi ministers than Modi." ሞዲ ናይ ኢንድያ ፕራይም ሚኒስተር ማለት እዩ። ማለት ኣብ መንግስቲ ካናዳ ዘለዉ ካብ ህንዲ ዝመፁ ሲክ ዝኾኑ፣ እንታይ ዝበሃሉ ሚኒስተራት ኣብ ካናዳ ይበዝሑ ካብ ህንዲ ይብል። እንታይ ማለት እዩ? ሃገር እዚ እቲ ማልቲካልቸራሊዝም ተቐቢልዎ ከም ዘሎ ይርድእ ንርዳእ ማለት እዩ። ተወሳኺ ነዚ ሓደ ካብቲ ናይ እስላሞፎብያ ዝደፋፍዎ ዘሎ ነገራት እንታይ እዩ? ንኣብነት ሰፕተምበር 11፣ ሰፕተምበር 11 ግፍዒ ተረኺቡ ማለት እዩ። ብዙሓት ሰላማውያን ሰባት ግቡእ ብዘይኮነ ተቐቲሎም፣ ኣብኡ ተቐተሉ ከዓ ፃዓዱ ጥራሕ ኣይኮኑን ነይሮም፣ ካልኦት ዓሌት ነይሮም፣ ዝተፈላለየ ሃይማኖት ዘለዎም ሰባት፣ ጅው ነይሮም፣ ክርስትያን ነይሮም፣ እስላም ነይሮም፣ ግፍዒ ተረኺቡ። ድሕሪ ሰፕተምበር 11 ከዓ ዝተፈላለየ እዋናት ከይድካ ቦምብታት ኣብቲ ምትኳስ ይኹን ወይ ከይድካ እዚ ንዝኾነ እቲ ቅድሚኻ ዝረኸብካዮ ምትኳስ ተረኺቡ እዩ። ብገሊኦም እስላም ተፈጸመ። ሕጂ ከዓ ምስ ዕራቅ ዘሎ፣ ምስ ኣብ ሱርያ ዘሎ ቅልውላዋት፣ እዚ ከዓ ገለ ሳዕቤናት ኣብ ኤውሮጳ የስዕብ ኣሎ። እዚ ኣብ ፓሪስ ዝተረኽበ ይኹን ወይ ዝሓለፈ ሰሙን ኣብ ቤልጅየም ብራስለስ ዝተረኸበ፣ እዚ ኩሉ ተደጋጊሙ ወይ ተሓዋዊሱ ነቲ ናይ እስላሞፎብያ፣ ናይ እስላም ምፍራሕ የባርዖን የባዝሖን። ነዚ ነገራት ከዓ ኣጋኒኖም ነቲ እስላማይ ከም ዝፍራሕን ከም ዝፅላእን ዝገብሩ ሓይልታት ኣለዉ ማለት እዩ። ኣብዚ ምጥቃሱ ዝግባእ ሓቂ ኣሎ። እሱ ከዓ እዚ ናይ እስላሞፎብያ ዝደፍኡን ንእስላሞፎብያ ዘጋንኑ ሰባት ውሑዳት እዮም። ድምፆም ወላ ልዕል ዝበለ ዳ ይኹን እምበር ውሑዳት እዮም። ብኣንጻሮም ነዚ ነገር እዚ ዝኹንኑ ብዙሓት ፈላጣትን ብዙሓት ጸሓፍትን ኣብ ኣሜሪካ ኣለዉ። ንኣብነት ሓደ ካብኦም ክጠቅስ ጆን ኤስፖዚቶ፣ ኣብቲ ብዙሕ መጻሕፍቲ ናቱ እዚ እስላሞፎብያ መልክዕ ዘይብሉ ምዃኑ ኣግሊጹ ይጽሕፍን ይሕብርን። እሱ ጥራሕ ዘይኮነ ኢንተርፌዝ ግሩፕ፣ ዝተፈላለያ ቤተ ክርስቲያናት፣ ዝተፈላለያ ሲናጎግ ይኹን ኣብ ብዙሕ እዋናት ነዚ ናይ እስላሞፎቢያ ነገራት ብግልፂ ኮኒኖሞ እዮም። ንኣብነት ኣብ ፍሎሪዳ ሓደ ግዜ ሓደ ቀሺ ቁርኣን ክሕርር ጀሚሩ፣ ንእስላም ክካፈል ጀሚሩ። ኣብቲ እዋን እቲ ዝነፀግዎ መን እዮም ነይሮም? እቶም ክርስቲያን ባዕሎም ነፂጎሞ። እቲ ሜር ናይቲ ከተማ እንታይ ኢሉ? "This man is a disgrace to our city." ሰብኣይ እዚ ነቲ ከተማ ናህና እዚ ኣናሻዊ እዩ ወይ ከዓ ኸባና ኣይኮነን ኢሉ ብጋህዲ ተዛሪቡ። እሱ ጥራሕ ኣይኮነን፣ እተን ቤተ ክርስቲያናት ኹና ሲናጎግ ኹና ኩለን ተኣኪበን ነቲ ተግባራት ኮኒነን፣ ንእስላም ጎረባብትና እዮም፣ ደቂ ሃገርና እዮም ኢሎም ብጋህዲ ተዛሪቦም። ብዙሕ እዋናት ከዓ ናይ መስጊድ ፊንስትራታት ምስባር ይኹን በዓለገ ነገራት ኣብቲ ማዕጾ ናይ መስጊድ ምፅሓፍ ተረኺቡ እዩ። እዚ ነገር ክርከብ እንከሎ ጠብዓን እቲ ፀይቂ ዝተገበረ ኣብ ሚድያ ይረአ፣ ግን ድሕሪኡ ስዒቡ ዝመፀ ነገራት ዳርጋ ኣይረአይን እዩ። ንኣብነት ከም ምሳሌ ክብለኩም፣ ኣብዚ መስጊድ ናህና ወይ ሓንቲ ካብተን ኣብዚ ዘለዋ መሳጊድ ናህና ሓደ እዋን ድሕሪ ሰፕተምበር 11 ገሊኦም ሰባት ብለይቲ ከይዶም በዓለገ ነገራት ኣብቲ ማዕጾ ፅሒፎም ነቲ ፊንስትራታት፣ ጠራሙዝ ናይቲ ፊንስትራ ሰባቢሮም። ሽዑ ጠብዓን ንጉሆ ሰብ ምስ መፀ እቲ ነገር ምስ ረኣየ ሰብ ደስ ኣይብሎን። እቲ ሚድያ ከዓ ነቲ ነገር ብዛዕባኡ ተዛሪቦም። ሽዑ ብቐጥትኡ ሜየር ናይቲ ከተማ፣ ከንቲባ ናይቲ ከተማ መፂኡ፣ ናይ ፖሊስ ሓላፊ መፂኡ፣ እዚ ነገር እዚ ብጋህዲ ኮኒኖሞ። ንሱ ጥራሕ ኣይኮነን፣ ገሊኦም ሰባት መፂኦም ቦያ ሒዞም፣ ከም ስርዓት መሕፀቢ ኣቑሑት ሒዞም ነቲ ተፃሕፊ፣ እዞም ሰባት እዚኣቶም እስላም ኣይኮኑን፣ ክርስትያን እዮም። መፂኦም ሓፂቦሞ፣ ቦያ ለኽዮሞ። ሓደ መፂኡ እዚ ፊንስትራታት ተሰበረ፣ ባዕለይ ዝዕርዮ ኢሉ ብጅቡኡ ከፊሉ ዓርይዎ። እዚ ከምዚ ዓይነት ነገራት ኣብ ብዙሕ ከተማታት ተራእዩ። እንታይ ክብል ዝብል ዘለኹ፣ እዚ እስላሞፎቢክ ወይ እስላሞፎቢያ ዝደፋፍኡ ኣለዉ፣ ግን ድምፆም ይልዓል ደኣ እምበረይ ብኣንጻሮም ከዓ እዚ ብሱላት ዝኾኑ እዚ ነገር ጌጋ ከም ምዃኑ ዝርድኡ፣ ናይ ሰላም፣ ናይ ተኸባቢርካ ምንብባር ዝደፍኡ ሓይልታት እውን ይረኣዩ። ስለዚ ነቶም ዘጸልሙ ጥራሕ ኣይነተኩር፣ ነቶም ሰላም ዝደልዩ፣ ንሰላም ዝደፋፍኡ ሓይልታት እውን ክንርዳእ ኣለና። ሓደ ሓደ ግዜ ኣብቲ ፖለቲካዊ ምውድዳር ወይ ምቅድዳም ከምዚ ኣብ ኣሜሪካ ዝረአ ዘሎ እዚ እዋን፣ እዚ ህዝቢ ሕርቃን ክህልዎ እንከሎ ወይ ከዓ ፍራስትሬሽን ክህልዎ እንከሎ እንታይ ይርከብ ማለት እዩ? ኩሉ ግዜ ስኬፕጎት፣ እዚ ነቲ ተረኸበ ሽግራት ወይ እቲ ሕርቃን ናይቲ ሰብ ክትጠቕሰሉ ወይ ንሓላፍነት ናብ ካልእ ንኽድርቢ ገለ ነገር ትደሊ ማለት እዩ። ኣብዚ እዋን እዚ ንእስልምና ከም ስኬፕጎት ተወሲዱ ዘናሽዉ ይረኣዩ ኣለዉ። እዚ ኸዓ ይርከብ እዩ ሓደ ሓደ እዋናት ኣብቲ ናይ ግዜ ናይ ፖለቲካዊ ምስሕሓብን ምቅልላውን። ስለዚ ሕጂ እቲ ቀንዲ ሕቶና ወይ ከዓ እቲ ቀንዲ ኣርእስትና ሎም መዓልቲ እንታይ እዩ ነይሩ? ብኸመይ መልክዕ ነዚ ናይ እስላሞፎቢክ ጉዳይ ክንፈትሖ ንኽእል? እንታይ ከ ክንገብር ይግብኣና? እሱ ይመስለኒ እቲ ቀንዲ ሕቶ ናህና። እታ ቀዳመይትን ኣድላይት ነጥቢ ኣነ ከም ዝመስለኒ ነዚ ናይ እስላሞፎቢክ ነገር ብጽቡቕ ወይ ብግቡኡ ንኽንፈትሖ እንተኾይና፣ እታ ቀዳመይቲ ነገር ኣነ ብዝመስለኒ ኢንጌጅመንት፣ ብእንግሊዝኛ ኢንጌጅመንት እንታይ ማለት እዩ? ምስቲ ሕብረተሰብ ብሓፈሽኡ ልዙብ ዝኾነ ምትሕብባርን ምትእትታውን ክህልወና ኣድላይ ይኸውን። ንሕና እዚ ሃገር እዚ ሃገርና እዩ። ልክዕ እዩ፣ ኣብ ኤርትራ ተወሊድና ናይ ሃገርና ዜግነት ኣለና። ስለዚ ኣባና ኣይጀመረን። እዚ ኣሜሪካውያን ኮይኖም ናይ ካልእ ሃገር ዜግነት ዘለዎም ኣለዉ። ኣሜሪካን ፖሊሽ ኣሎ፣ ኣሜሪካን ኣይሪሽ ኣሎ፣ ኣሜሪካን ኢንድያን ኣሎ፣ ብኣና ኣይጀመረን። ስለዚ ንሕና ናይ ክልተ ሃገር ዜግነት ሒዝካ ናይ ክልተ ሃገር ምትእስሳር ክህልወካ እዚ ቅቡል ዝኾነ ነገር እዩ። ስለዚ እዚ ዘለናዮ ሃገር ሃገርና እዩ፣ እቲ ህዝቢ ኸዓ ህዝብና እዩ። እቲ ናይዚ ሃገር ጉዳያት ከዓ ናህና ጉዳይ እዩ። ስለዚ ኣብዚ ዘለናዮ ሕብረተሰብ ኣብ መሳጊድ ናህና ተዓፂና በቲ ናህና ሕብረተሰብ ጥራሕ ተጎልቢብና ክንነብር ንዓና ጠቓሚ ኣይኮነን። ስለዚ እንታይ የድሊ ማለት እዩ? ምስቲ ሕብረተሰብ ብሓፈሽኡ ክንተኣታቶ፣ ኣብቲ ፖለቲካዊ ምንቅስቃስ ይኹን ሕብረተሰባዊ ምንቅስቃስ ይኹን ኣብ ኩሉ ምስታፍ ኣድላይ ይኸውን። ምኽንያቱ ብዓረብኛ ከም ዝብልዎ الإنسان عدو ما يجهل፣ ወዲ ሰብ ብባህርያቱ ነቲ ዘይፈልጦ ነገር ይፈርሕን ይጸልእን። ስለዚ ብማዕዶ ኩሉ ግዜ ብቴሌቪዝዮን እስላም ቀቲሎም እስላም ሓሪዶም ዝሰምዑ ሰባት ልክዕ እዩ ክፈርሑ እዮም። ግን ኩሉ ግዜ እስላማይ ኣብ ጽቡቕ ነገራት ኣብ ከባቢ ናቶም ክርእይዎ እንከለዉ፣ ጥዑይ ጎረቤት ክርእዩ እንከለዉ፣ ጥዑይ መሳርሕቲ ክርእዩ እንከለዉ፣ እሞ ኸዓ ኣብቲ ሰናይ ተግባራት ናይቲ ሕብረተሰብ እስላም ተሳታፍነት ክርእዩ እንከለዉ፣ እቲ ሰብ እቲ ኣረኣእያ ናቱ ይቕየር። ድሕሪ ሰፕተምበር 11 ብፍላይ ካብ ተራእየ ደስ ዝብል ነገራት ብዙሓት መሳጊድ ንኣብነት ኦፕን ሃውስ ኣሎ። ኦፕን ሃውስ እንታይ ማለት እዩ? ነቲ ኩሉ እስላማይ ዘይኮነ ይዕደም ማለት እዩ። መስጊድ መጽእ፣ ምስ እስላም ይዛረብ፣ ብዛዕባ እስልምና ሓበሬታ ይወሃብ፣ ዘለዎም ሕቶታት የቕርቡ። ኣነ ኣብዚ ከምዚ ዝመሰለ ኦፕን ሃውሳት ንኽሳተፍ ብዙሕ ዕድል ረኺበ። ኣብዚ ዕድል ከዓ ኮፍ ኢልካ ክትዛረቦም ከለኻ እዞም ሰባት እዚኣቶም ዝርድኡ ሰባት እዮም። ዝርድኡ ሰባት ጥራሕ ኣይኮኑን፣ ዳርጋ መጺኦም ምስ ሰብ ምስ ኮፍ ምስ ዝበሉ፣ ምስ ተዘራረቡ፣ እቲ ኣረኣእያ ናቶም ይቕየር። መብዛሕትኦም እንታይ ይብሉ? ኣነ ቅድሚ ሕጂ ነበረኒ ኣረኣእያ ካልእ እዩ ነይሩ። ሕጂ ዝረኣኹዎ ኣረኣእያ ግን ካልእ ኣረኣእያ እዩ። ስለዚ ምስቲ ሕብረተሰብ ብሓፈሽኡ ልዙብ ዝኾነ ርክብ ክህልወና ኣለዎ። ኣብቲ ሰናይ ተግባራት ኣሎ፣ ናይ ድኽነት ኣንታይ ፓቨርቲ ዝካየድ ኣሎ፣ ነቶም ተሸገሩ ምሕጋዝ ኣሎ፣ ከምኡ እውን ኣብቲ ፖለቲካል ካምፔን ይኹን ወይ ምስቶም ሰነተርስ ይኹን ወይ መምበርስ ኦፍ ፓርላመንት ይኹን ምስኦም ኩሉ ግዜ ምልዛብ ምዝራብ ኣድላይ እዩ። መስጊድ ትዕድሞም፣ ምስ ሰብ እራኸቡ፣ ሰብ ይፈልጡ። እዚ ሓደ ካብቲ ዝበለጸ ናይ እስላሞፎብያ ምዕጋት ክግበር ዝግባእ ነገር እዩ። እዚ ኸዓ ኣስተውዒልኩም ተኾይንኩም ብዙሓት መሳጊድ ነዚ ነገር ይገብራ ኣለዋ። ምስቲ ኩሉ ሕብረተሰብ ብዝያዳ ምልዛብ ብፍላይ ድሕሪ ሰፕተምበር 11 ይረአ ኣሎ። እሱ ስለ ዝኾነ ኸዓ እዞም ሰባት እዚኣቶም ብቐረባ ምስ እስላም ስለ ዝሰርሑ ነቲ ናይ እስላሞፎብያ እሶም ቅድሚ እስላም ይኹንንዎ ኣለዉ ማለት እዩ። ሓደ ግዜ ኢማም ናይ ሓንቲ ከተማ ኣብ ካናዳ ኣብ ገለ ነገር ተረኺቡ ከም ገለ ዘረባ ተዛሪቡ፣ እቲ ዘረባ ኸዓ እቲ ሚድያ ኣጋኒኖም እሞ ዳርጋ እቲ ነገር ዓቢ ነገር ኮይኑ። ሽዑ ነዚ ኢማም እዚ ተማጎትሉ መን እዮም ነይሮም? እቶም ራባይስ፣ እቶም ኣቕሽሽቲ እታ ከተማ ነበሩ። ምኽንያቱ ኢሎም እዚ ኢማም ንሕና ንፈልጦ ኢና፣ ነዊሕ ግዜ ምስኡ ሰሪሕና ኢና። እዚ ናቱ ኣተሓሳስባ ኣይኮነን። ከም ገለ እቲ እዚ ክዛረብ ከሎ እቲ ቃላት ይምክን ኣይሓገዞን ደኣ እምበሪ፣ "This is not the man we know" ኢሎም ብጽኑዕ መንገዲ ተማጒቶምሉ ማለት እዩ። ስለዚ ኢንጌጅመንት፣ ኣክቲቭ ሲቲዝንሺፕ እዚ ብጣዕሚ ኣድላዪ እዩ። ካብቲ ሕብረተሰብ ተሰዊርካ መሳጊድ ናትካ ተዓጺኻ እዚ ኣይክጠቕመናን እዩ። እዚ ስለ እትረዳእኻ ብዙሓት መሳጊድ፣ ብዙሓት እስላማዊ ሕብረተሰባት ኣብ ኣሜሪካ they are very actively engaged። ገሊአን ክሳብ ሱፕ ኪችን ይኹን ኣብ ዝተፈላለየ ነገራት ብርክት ዝበለ ተሳትፎ የርእዩ ኣለዉ። ተወሳኺ ነዚ ኸዓ ካብቲ ክንገብሮ ዝግባእ እስላሞፎብያ ንምግጣም እዚ ጽቡቕ ኣብነት ክንርኢ። ጽቡቕ ኣብነት ክንርኢ እንታይ ማለት እዩ? ከም እስላም መልክዕ እዚ ናይ ሽምና ናይ ምጽባቕ ጥራሕ ኣይኮነን። ከም እስላም መልክዕ እቲ ናይ እስላማዊ ኣገባብ ናይ እስላማዊ ጠባይ ዘለና እንተኾይኑ፣ እቶም መንእሰያት ናህና ኣብነታዊ መንእሰያት ክኾኑ እዮም። ካብ ድራግ ርሑቓት፣ ኣብ ትምህርቶም ንፉዓት፣ ንስድርኦም ዘኽብሩ፣ ንጎረባብቶም ዘኽብሩ፣ ሰብ ክርኢ እንከሎ እቲ እስላማዊ ተዓባብያ ናቶም ኣብነታዊ ክኸውን እዩ። እሱ ጥራሕ ዘይኮነ ኣብ ትምህርቶም ዕዉታት፣ ዝለዓለ ደረጃ ዘለዎም፣ ተወሳኺ ነዚ ኸዓ እቲ እስላማዊ ሕብረተሰብ ሶሻል ፕሮብለም ብዙሕ ዘይብሉ እንታይ ማለት እዩ? ሰብኣይን ሰበይትን ተቐዳዲኦም ዝነብሩሉ፣ ብዙሕ ናይ ሰበይትኻ ምህራም ይኹን ዶሜስቲክ ቫዮለንስ ከም ዝበሃል፣ እዚ ኩሉ ሕማማት ኣብ ሕብረተሰብ ብብዝሒ ዝረአ፣ ካብኡታት ክንእለን ከለና ጥርኑፍ ስድራ ቤት፣ ጥርኑፍ ሕብረተሰብ ክንምስርት እንከለና፣ እዚ ነገር እዚ ንገዛ ነፍሱ ነቲ እስላሞፎብያ ባዕሉ ክነጽጎ ይኽእል። ምኽንያቱ ሰብ እንታይ ክብል፣ ንሕና ደኣ ተማሃሮ ኣለውና፣ እቶም ተማሃሮ እስላም ናህና ዝበለጹ ተማሃሮ እዮም። ሆስፒታላት እንተኾነ እቶም ዝሓሹ ሓካይም ደኣ እቶም እስላም እዮም። ሰብ ብተግባር ክርኢ እንከሎ እቲ ጽቡቕ ናይ እስልምና ኣገባብ፣ እቲ ጠባያት ናይ እስልምና፣ እዚ ነቲ ሰብ ካልእ ኣረኣእያ ከሕድረሉ ይኽእል። ስለዚ ክንጥንቀቕ ኣለና። ከም እስላም መልክዕ ሕጊ ነኽብር፣ ጽቡቕ ኣብነት ነቕርብ። ታክሲ ዝውር እንተኾይንካ ወይ ከዓ ኣብ ሆስፒታል ትሰርሕ እንተኾይንካ፣ ኣብ ዘለኻዮ እዚ ጽቡቕ ኣብነት ሃብ። ሓደ ሓውና ሓደ ግዜ ከዋግዓኒ እንከሎ ይብል ነይሩ፣ ኣነ ቤት ምግቢ ክኸይድ ከለኹ ኩሉ ግዜ መቕሽሽ ይህብ ወይ ከዓ ቲፕ ይህብ ይብል ነይሩ። ቲፕ እቲ ዝህቦ፣ እቲ መቕሽሽ ዝህቦ ኩሉ ግዜ እቲ ዝውቱር ዝኾነ መቕሽሽ ዝህብ ይብል ነይሩ። ግን ምስ ሰበይተይ ክኸይድ ከለኹ፣ ምኽንያቱ ሰበይተይ ሕጃብ ትኽደን እያ፣ እሞ ከዓ ሕጃብ ስለ ትኽደን ኩሉ ከም እስላማይ ስለ ዝፈልጠና፣ እቲ ቲፕ ወይ እቲ መቕሽሽ ዝህቦ ዕጽፊ ዕጽፊ መቕሽሽ ዝህብ ይብል። ምኽንያቱ ነቶም ሰራሕተኛ ነዚ ጽቡቕ ኣሰር ብዛዕባ እስላም ክገድፍ ስለ ዝደሊ ይብል። ስለዚ ጽቡቕ ኣብነት ነቕርብ። ዝሰርሑ ተቓለስቲ ኣብነታዊ ዝኾኑ ሰባት ክንከውን ከለና፣ እዚ ንዓና ጽቡቕ። ግን ዘሕዝን ሓደ ሓደ ግዜ እቲ ዘይድለ ዓይነት ሕብረተሰባዊ ባህርታት ኣብ ገሊኡ እስላም ክረአ እንከሎ፣ እዚ ነቶም እስላሞፎቢክስ ምኽንያት ክኾኖም ይኽእል። ምኽንያት ክኾኖም ጥራሕ ዘይኮነ፣ ነዚ ወሲዶም የጋንኑ ማለት እዮም። ሳልሰይቲ ነጥቢ ኣብዚ ክጠቕሳ ዝደልን፣ እስላሞፎብያ ክንቃወሞ ዓቕሚ ዘለዎም ሰባት ክንኸውን ክንጽዕር ኣለና። ንኣብነት ይሁድ ኣብ ኣሜሪካ ይኹን ኣብ ኤውሮጳ ይኹን ነዊሕ ግዜ ብናይ ጽላእ ዓይነት ይረኣዩ ነይሮም። ኣንታይ ሰመቲዝም ዝበሃል ኣብ ኤውሮጳ ይኹን ኣብ ኣሜሪካ ብብዝሒ ይረአ ነይሩ። ሎሚ ግን እቲ ነገር ዳርጋ ይቕየር ኣሎ። ኣንታይ ሰመቲዝም ኣሎ፣ ግን ከምቲ ቀደም ነበረ ኣይኮነን። ንምንታይ? ምኽንያቱ የሁድ ሎሚ ዓቕሚ ኣለዎም። ብትምህርቲ ብቑዓት እዮም፣ ብቢዝነስ ብቑዓት እዮም፣ ኣብ ሚድያ ተሰማዕነት ኣለዎም፣ ኣብ መንግስቲ ተሰማዕነት ኣለዎም። ስለዚ ደፊሩ ንዖም ከናሽው ዝኽእል ሓይሊ ዳርጋ የለን። እዚ ኸዓ እንታይ እዩ? ዓቕሚ ስለ ዘለዎም፣ ትምህርቲ ስለ ዘለዎም፣ ፍልጠት ስለ ዘለዎም። ቀደም ከምዚ ነበሩ፣ ድኽነት ነይርዎም፣ ኢሚግራንትስ እዮም ነይሮም። ተቓሊሶም ግን ኣብቲ ሕብረተሰብ ልዕል ዝበለ ቦታ ስለ ዝሓዙ ሎሚ ዝደፍሮም ብብዝሒ ኣይረአን። ንኣብነት ሓደ ግዜ ኢኮኖሚስት ዝበሃል ጋዜጣ ወይ ማጋዚን ከም ዝጠቐሰቶ፣ ኢኮኖሚስት እንታይ ትብል ነይራ? The Jewish community in London፣ ኣብ ዓዲ እንግሊዝ፣ ቅድሚ 60 ዓመት ወይ 70 ዓመት was living in the poorest neighborhood in London። ኣብ ዓዲ እንግሊዝ ኣብ ለንደን እቲ ናይ ናይ የሁድ ሕብረተሰብ ኣብቲ ዝደኸየ ዝበሃል ኔበርሁድ ወይ ሕብረተሰብ ኣብ ለንደን ይቕመጡ ነይሮም። And today, ሎሚ, they live in the most affluent neighborhood in London. ኣብቲ ዝሃፍተመ ዝበሃል ቦታ ኣብኡ እዮም ዝቕመጡ ትብል እዛ ጋዜጣ እዚኣ። እንታይ ማለት እዩ? ኣብ 60 70 ዓመት ዝኣክል ተማሂሮም ተቓሊሶም ኣብ ዝብጻሕ በጺሖም ሎሚ ደፊሩ ከናሽዎም ዝኽእል የለን። ተማም። ስለዚ ንሕና እንታይ ክንገብር ኣለና? ከም ኤርትራውያን እስላም ይኹን ወይ እስላም ብሓፈሽኡ እቲ ዘሎ ናይ ትምህርቲ ዕድላት ይኹን እቲ ዘሎ ናይ ቢዝነስ ዕድላት ይኹን እዚታት ክንጥቀመሉ ይግባእ። እዚ ጥራሕ ዘይኮነ ክንተሓባበር፣ ክንተሓጋገዝ፣ ምስቲ ሓፈሻዊ ሕብረተሰብ ከዓ ተኣታቲና ክንሰርሕ ኣድላይ ይኸውን። ስለዚ let's act like citizens, not act like foreigners. እዚ ዓዲ እዚ ዓድና እዩ። ዓድና ስለ ዝኾነ ከዓ ክንሓልየሉ ይግባእ። ክንሓልየሉ ጥራሕ ዘይኮነን ምስቶም ደቂ ሃገርና ኣብዚ ዘለዉ ምስኦም ከዓ ተሓባቢርና ክንሰርሕን ንጥቕሚ ናይቲ ሃገርና ክንሳተፍ ኣድላይ ይኸውን ማለት እዩ። ስለዚ እዚ እምበኣርከስ ብሓፂሩ ናይ ሎመዓልቲ እስላሞፎብያ ሕፅር ዝበለ መግለፂ ይኸውን። እንሻላህ ሕቶ ተለኩም ብዝከኣለኒ ዓቕሚ ክምልሶ ክፍትን እየ። ወጀዛኩም ላሁ ኸይራን። ባረከላሁ ፊክ ሸኽ እስማዒል ሙኽታር። እንዳመስገናካ ነቶም ደንጊኹም ዝኣተኹም ናይ ሎም መዓልቲ ርእስቲ ማለት ኢስላሞፎብያ ወይ ድማ ፍርሂ ካብ ኣስላም ወይ ፍርሂ ካብ እስልምና እያ ነይራ። እቲ ከመይ ጌርና ከም ንቃወሞ ንኢስላሞፎብያ እዩ ነይሩ እቲ ነገር። ሕጂ ሸኽ እስማዒል ሙኽታር ብሓፂሩ ሰለስተ ዓይነት መቃወምቲ መንገዲ ገሊፁልና። እታ መጀመርታ መዘኻኸሪ ክኾነኩም ማለት እዩ። እታ መጀመርታ engagement with community፣ እሱ ድማ እንታይ ማለት እዩ? ነቲ ዘለኻዮ ሕብረተሰብ ተሳትፎ ክህልወካ ኣለዎ ማለት እዩ። ካልኣይ ድማ show good example፣ እሱ ድማ ፅቡቅ ኣብነት ክንከውን ኣለና ንሕና ባዕልና ከም እስላም። እታ ሳልሰይቲ ድማ ዓቕሊ ዘለዎ፣ ፅቡቅ ኣለኹ ሸኽ እስማዒል ሙኽታር፣ ተተጋግየ ኣርመኒ። To be wise ማለት ከ ሓቀይ ዓቕሊ ዘለዎ ጠባያት ከነርኢ፣ ዓቕሚ ዘለዎ ጠባያት ከነርኢ። ዓቕሚ ዘለዎ ሕብረተሰብ፣ ዓቕሚ ዘለዎ ሕብረተሰብ ንኽንከውን ክንፅዕር ኣለና። ዓቕሚ ማለት means, power, influence. Power, influence ማለት እዩ። ኦኬ፣ እዚአን እየን እተን ብሓፂሩ ከመይ ጌርካ ከም ትቃወሞ ነቲ ዘለናዮ ሕጂ ኣብዚ እዋን ዘጓንፈና ዘሎ ኩላህና እስላም ኤርትራውያን ጥራሕ ዘይኮንናስ ብምሉእና እስላሞፎብያ። ሕጂ ሕቶ ተለኩም *5 ትቆፅለይ ካብ ቴሌፎንኩም። ሓንቲ ነገር ክገብር ደልየ ዘለኹ፣ ገሌኻትኩም ሽምኩም ክትነግሩ ስለ ዘይደለኹም ከምኡ ስለ ዝሓበርኩምኒ ኣነ እንታይ ክገብር እየ ማለት እዩ። እንተ ደኣ *5 ጌርኩምለይ ካብ ቴሌፎንኩም እተን ቁፅሪ ናይ ቴሌፎንኩም ኩሉ መፂኡ ይረኣየኒ ኣሎ ማለት እዩ ኣብ ኮምፒውተር። እተን last four digits ክብለኩም እየ ማለት እዩ። ሕጂ 0404 ይውዳእ ተኮይና እታ ቴሌፎንካ፣ ቁፅሪ ሓውና ወይ ሓፍትና 0404፣ መስመር ከፊተልክ ኣለኹ ወይ ከፊተልካ ኣለኹ ክብለኩም እየ ማለት እዩ። ብከምኡ ክንከይድ ኢና ካብ ሕጂ። እንተ ደኣ ሽምኩም ክትነግሩ ተደሊኹም ድማ መርሓባ ማለት እዩ፣ ሽግር የለን። ስለዚ *5 ግበሩለይ ካብ ቴሌፎንኩም ብዛዕባ ናይ ሎም መዓልቲ ኣርእስቲ ክትሓቱ ተደሊኹም። *5። ልዕሊ 30 ዝኾኑ ፋሚሊ ደዊልኩም ኣለኹም ሎም መዓልቲ። ሕቶ ይሰኣንን ይኸውን። *5 ግበሩለይ። *5 ሓንሳብ ማለት እዩ። ክልተ ግዜ ተገይርኩማ ኣይትሰርሕን እያ። *5 ሓንሳብ ጥራሕ ተቆጥሩ ካብ ቴሌፎንኩም። ሕጂ ኣነ ክሳብ ኣሕዋትና ሕቶ ተለዎም ክሳዕ ዝገልፁልና፣ ሸኽ እስማዒል ሙኽታር፣ ሕቶ ዘላትኒ እንታያ ብዛዕባ ናይ ዘሎ ኣብ ኒውስ ንሪኦ፣ ኣብ ኣኽባር ንሪኦ፣ ኩሉ ንሪኦ ስለቶም ኣስላም ይግበር ኮይኑ። ሕጂ ኣብ ስራሕ ይጓነፈና ገሌና፣ ከምኡ ክብል እዩ ኩሉ፣ ዝኾነ ዓይነት ሽግር ወይ ድማ ቴሮሪስት ኣክቲቪቲ ብእስላም ጥራሕ እዩ ዝኸውን። ኩሉ ግዜ እስልምናስ ኣላታ ኣብታ ነገር እቲኣ ይብሉና ዶ? እቶም ኣሜሪካውያን ይኹኑ ዋላ ካናዳውያን፣ ከመይ ጌርካ ሓፂር መልሲ እሞ ንኣቨሬጅ ኣሜሪካን ክትገልፀሉ ትኽእል እዚ ነገር እዚ ኣብ እስልምና የለን ገለ ክትብሎም ከለኻ ተዘይህሉ ደኣ ከመይ ገይሩ እዚኣቶም ይገብርዎ ኣለዉ ብሽም እስልምና? እዚ ከመይ ጌርካ ሙቕንዕ ዝኾነ ወይ ድማ ኮንቪንሲንግ ዝኾነ ሓፂር መልሲ ኣብ ውሽጢ ዓሚቕ ከይኣተኻ ከመይ ጌርካ ትገልፀሎም? ምእንቲ እቲ ሪሌሽንሽፕ ኣብ ስራሕ ይኹን ገለ ይኹን ሲ ኖርማል ምእንቲ ክኸውን ከመይ ጌርካ ክትገልፀሎም ትኽእል? ወል ቀዳመይቲ ነጥቢ፣ እዞም ሰባት እዚኣቶም እዚ ግፍዕታት ዘካይዱ ዘለዉ፣ ንክርስቲያን ጥራሕ ኣይኮኑ ዝቐትሉ ዘለዉ፣ ንእስላም ዝቐትሉ ኣለዉ። ነቲ ዝቐተልዎ እስላም ካብቲ ዝቐተልዎ ክርስቲያን ይበዝሕ። ንኣብነት ክንደይ ቦምብታት ኣብ ቱርኪ ገይሮም፣ ክንደይ ቦምብታት ኣብ ሪያድ ይኹን ኣብ በግዳድ ይኹን። ስለዚ እሶም ዝቐትልዎ እስላማይ ይበዝሕ ካብቲ ክርስቲያን። ስለዚ እዚ በሃህላ ማለት እዞም ሰባት እዚኣቶም ንክርስቲያን ጥራሕ ዝቐትሉ ወይ ናይ እስልምና ዝንባሌ ዘለዎም ዝበሃል ኣበሃህላ እዚ መልክዕ የብሉ። ምኽንያቱ the first victims are Muslims and they are not discriminating. ንኩሉ እዮም ዝልክሙ ዘለዉ እዞም ሰባት እዚኣቶም። እስላም ይቐትሉ ኣለዉ፣ እዚ ኢስላም ይቐትሉ ኣለዉ፣ እዚ ስውር ዝኾነ ወይ ዕውር ዝኾነ ጽልኢ ዘለዎም ሰባት እዮም። ስለዚ their victims include everybody. ናይ ኩሉ ጸላእቲ እዮም እዞም ሰባት እዚኣቶም፣ ናይ ክርስቲያን ጸላእቲ ጥራሕ ኣይኮኑን። እዚኣ እታ ቀዳመይቲ ነጥቢ እያ። ካልኣይቲ ነጥቢ ከዓ ጸየቕቲ ኣብ ኩሉ ኣሜሪካውያን ዝረኣይዎ፣ ቲሞቲ መክቨይ ኣብ ኦክላሆማ ዝገበሮ ይኹን፣ doesn't reflect Christianity። ዴቪድ ኮሬሽ ዝገበሮ ክርስቲያኒቲ ኣይምልክትን እዩ። ስለዚ I think ዝሓፀረ መልሲ እቲ እዞም ሰባት እዚኣቶም ንኩሉ እዮም ዝልክሙ ዘለዉ። ንጸዓዱ ጥራሕ ኣይኮኑን። ኣብ ብራስልስ ዝተረኸበ ቅድሚ ክልተ ሰሙን፣ ቅድሚኣ ብሰሙን ኣብ ቱርኪ ከምኡ ተመሰለ፣ ኣብ ኢስታንቡል ክልተ ግዜ ተረኺቡ። ስለዚ ናይ ኩሉ ቀተልቲ ደኣ እዮም እምበረይ ናይ ክርስቲያን ቀተልቲ ጥራሕ ኣይኮኑን። ንእስልምና ዝውክሉ ሰባት ኣይኮኑን። ንዖም ዘመሰሉ ይረኣዩ ኣለዉ። ሬድ ብሪጌድ ዝበሃሉ ነይሮም ቀደም ኣብ ዓዲ ጥልያን፣ ኣብ ጀርመን ከምኡ ዝመሰሉ ኮሚኒስት፣ እዚ ቫዮለንስ ዝጥቀሙ ነይሮም። ንሃይማኖት መሳርሒ ዝወስዱ ሓይልታት ኩሉ ግዜ ኣብ ኩሉ ቦታ ኣለዉ። ኣብ ሚድል ኢስት ከዓ ብዙሕ ፖለቲካዊ ቅልውላው ኣሎ ዝርከብ ዘሎ። ፖለቲካዊ ደኣ እምበረይ መሰረቱ ሃይማኖት ኣይኮነን። እስልምና መምርሒ ናቱ ግሉጽ እዩ። ሰላማዊ ሰብ ምቕታል ኣብ እስልምና ግቡእ ኣይኮነን፣ ሓራም እዩ። ሰብ ብዘይግባእ ዝቐትል፣ ሓደ ሰብ ዝቐተለ ዳርጋ ንኩሉ ሰብ ዝቐተለ እዩ ዝቑጸር ኣብ እስልምና። ኣነ ብዝመስለኒ ይምክን እዘን ነጥብታት ኣሕፅር ኣቢልካ እንተቐረብካ፣ ይምክን ነገር ይበርሃሎም ይኸውን። والله أعلم. ባረከላሁ ፊክ። ሕቶ ካብ ሓፍትና 5441 ትውዳእ ቁፅሪ ቴሌፎንኪ 5441፣ መስመር ከፊተልኩም ኣለኹ። ተፈደሊ። ኣይስማዕ የለን። ኦኬ፣ ድራፕ ኮይና እታ ቴሌፎን፣ ከም ብሓድሽ ደውሉ ማለት እዩ። እታ ቴሌፎን ከፊተያ ነይረ፣ ዳሕራይ ከም ብሓድሽ ሓንሳብ። 5441፣ ንሰማዕኪ የለና፣ ከም ብሓድሽ ደውሊ። ኦኬ፣ ተመሊሳ። 5441፣ ከም ብሓድሽ ከፊትናልኪ ኣለና ቴሌፎን። ኣሰላሙ ዓለይኩም። ሶሪ፣ ሳይ ዝገብር ዘለኹ መስጊድ ዓፅያ ኣይትሓዙለይ። ባረከላሁ ፊክ as usual፣ ሼክ እስማዒል ሙክታር። ሕቶ ዘላትና ኣነ፣ እዚ ሓንሳእ ካብ ዋትስኣፕ ብዙሕ መሴጅ ይመፅእ። ሕጂ ከምዚ ሌትሊ ብዙሕ ሼር ዝግበር ዝነበረ ሓደ ሓውና ክርስትያን ቁሩብ ዓረብ ይፈልጥ ኮይኑ ተሰሚዑኒ። በተን ቁሩብ ዓረብ ዝፈለጠን ድማኒ ኣብ ሓዲስ ኣብ ቁርኣን ተወኪሱ ብዙሕ ጌጋታት ኢንፎርሜሽን ክሕልፍ ወሪሑ ነይሩ። ከምኡ እውን the same ተመሳሳሊ ኣብ ስራሕ ኣብ ገለ ይጓነፈና። ንቁርኣን ንሓዲስ ካት ኤንድ ፔስት እንዳገበሩ ፉል ኮንሰፕት ዘይኮኑስ ንእሽተይ ኣምፂኦም እስልምና ከምዚ እዩ ድብል ይብሉ። ሕጂ ነዚ ከምዚታት ከመይ ጌርና ኢና ክንምልሶ ዝግባአና ወላ ክንምልስ ኣይግባአና? እቲ ናይ ዋትስኣፕ ዝብሎ ዘለኹ ኢን ጀነራል ሼር ምግባሩ ከማን ሳምታይምስ ጌጋ ኮይኑ ይስምዓኒ ንዓይ። But I don't know ናትካ ርእይቶ ክሰምዕ ይደሊ። ስፔሻሊ ንሕና ጉጉይ መልእኽቲ መፂኡ ክመፀና ከሎ ኣብ ክንዲ ሼር ምግባሩ ጠጠው ተገልናዮ ይሓይሽ። ፓርት ኦፍ ኢት ንኸውን ኣለና ዲናስ ወላ ሼር ተገበርናዮ ኣዌርነስ ንፈጥር ኣለና ድዩስ ክርዳእኒ ኣይክእልን። ሶ ናትካ ርእይቶ ክሰምዕ ይደሊ። ካልኣይ ድማ ከምዚ ኣብ ስራሕቲ እንድሕር ሓቲቶምና እንድሕር ኣብ ቁርኣን ይውከሱ ኣለዉ እሞ መብዛሕትኡ ሰብ ከዓ ፍልጠቱ ውሱን ስለ ዝኾነ ኣብቲ ምውካስ ናይ ቁርኣን ሲ ኣብ ምንታይ ተደሃበ ይሓይሽ ወይ ድማ ንመን እንተተወከሰ ይሓይሽ? ሽዩኽ ፀዊዕካ ምሕታት ዶ ይሓይሽ? መሊስካ ትምለሶም ግን ኢሚድየት ኣንሰር ሲ what should it be? ባረከላ ፊክ። ወል እታ ቀዳመይቲ ነቲ ቀዳማይ ነገር ዝኾነ ቁርኣን ከምዚ ኢሉ ወይ ሓዲስ ከምዚ ኢሉ ወይ ኣነ ኦኬ፣ ሃሎ። እስማዒል፣ እስማዒል ሙክታር። ላይን ድሮፕ ገይሩ። ኦኬ፣ ኣይተሓዝልና ሸኽ እስማዒል ሙክታር፣ እታ ቁፅሪ ንሰምዓካ የለናን። ኣብ ሊስት ናተይ የለኻን፣ ወፂኡ ኣሎ ማለት እዩ ብጌጋ። ክምለስ ተስፋ ንገብር። ሶ ቁሩብ ምሳና ፅንሑ፣ ከም ዝምለስ ክንገብሮ ኢና እንሻላ። ቁሩብ ምሳና 1 ደቂቕ፣ 2 ደቂቕ። ከም ብሓድሽ ከም ዝብል ካልኦት ሕቶ ተለኩም ሒዝኩሞ ፅንሑ። ስታር 5 ግበሩለይ፣ ክእከበለይ ምእንቲ እቲ ሕቶታትኩም ክሳብ ሸኽ እስማዒል ሙክታር ዝምለስ ንፅበዮ ማለት እዩ። እንታይ ምዃኑ ቁፅሪ ቴሌፎኑ ተዓፅያ። Hello? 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 ሸኽ እስማዒል ሙክታር ንሰምዓካ ኣለና ሕጂ። ናም፣ ያ፣ ይቕሬታ ቴሌፎን ተተበቲኹኒ። ያ፣ እንታይ ክብል ፀኒሐ ኣነ፣ እዚ ብዛዕባ እስልምና ሎሚ ዝዛረቡ ብዙሓት እዮም። ብፍላይ ኣብ ኢንተርኔት ዝበሃል ብጣዕሚ ብዙሕ እዩ። ዩቲዩብ ይኹን ዶ ብፅሑፍ ይኹን ዶ ብዙሓት እዮም ብዙሓት፣ ካብ የማን ፀጋምን ላዕልን ታሕትን ብዙሓት ቆቆጠው መሰረት ዘይብሉ ብዛዕባ እስልምና ዝበሃል ዕማመ ዝገብሩ ጭሕሚ ዘለዎም ውሑዳት ኣይኮኑን። ስለዚ እንታይ ክንፈልጥ ኣለና? መን እዮም እቶም ብቑዓት ፈላጣት? ኩሉ ግዜ ከዓ ብዛዕባ እስልምና ክንመሃር እንተኾይንና ካብ ብቑዓት ፈላጣት ክንመሃር ኣለና። ብቕዓት ናይ ፍልጠት ጥራሕ ዘይኮነ ከዓ እቲ ዘሎ ኩነታት ዝፈልጡ። ወሊዛሊክ ኣብ እስልምና ዝኾነ ፈትዋ ዝህብ ወይ ዝኾነ ብዛዕባ እስልምና ዝዛረብ ዑርፍ ክፈልጥ ኣለዎ። ዑርፍ እንታይ ማለት እዩ? እቲ ዘሎ ባህልን ልምድን ክፈልጥ ኣለዎ። ስለዚ ሓደ ሓደ ግዜ ፍልጠት ይሃልዎም ደኣ እምበረ እቲ ናይ ኖርት ኣሜሪካ ኣቀማምጣን እቲ ናይ ኖርት ኣሜሪካ ኣገባብን ናይ ኖርት ኣሜሪካ ሕግታት ዘይፈልጡ ሓደ ሓደ ግዜ ግጉይ ዝኾነ ኣበሃህላ ካብኦም ካብ ገሊኣቶም ዝስማዕ። ስለዚ ኣብ ኣሜሪካ ኣብዚ እዋን እዚ ዳርጋ ብዙሓት ብቕዓት ዘለዎም ፈላጣት እቲ ናህና እቲ ናይ ኖርዝ ኣሜሪካ ኩነታት ዝፈልጡ እናበዝሑ ይኸዱ ኣለዉ። ስለዚ እታ ቀዳመይቲ ነጥቢ ኣነ ክብላ ዝደሊ ኣብ ፌስቡክ ይኹን ኣብ ዋትስኣፕ ይኹን ኣብ ትዊተር ይኹን ብዙሕ ሃሰውሰው ኣሎ። ስለዚ ኩሉ ግዜ ካብ መን ከም ንወስድ ክንፈልጥ ኣለና። ብቑዓትን እቲ ናህና ኩነታት ዝፈልጡ ፈላጣት ካብኦም ክንወስድ ኣለና። እዚኣ እታ ቀዳመይቲ ነጥቢ እያ። ካልኣይቲ ነጥቢ ጠብዓን እዚ ሓደ ሓደ ግዜ ይረአ ኣሎ። ካብ ቁርኣን ሓንቲ ኣያ ቅንጥብ ኣቢልካ ረኣዩ እስኪ ቁርኣን ርኢኹም ቅተሉ ሕረዱ እዩ ዝብል ዘሎ ኢሎም ንእስልምና ከናሽዉ ዝፍትኑ ሰባት ኣለዉ። ጠብዓን እዚ ከምዚ ዓይነት ጥልቕ ዝበለ ዘረባ ምስ ኩሉ ሰብ ክትዛረብ ይምክን ኣጸጋሚ ይኸውን። ግን ንኣብነት ጆን ኤስፖዚቶ ኣብ ሓንቲ ካብተን መጻሕፍቲ እንታይ ይብል? ንሕና ክርስትያን ንብል ንእስላም ክነጽልም ካብ ቁርኣን ብትኽ ብትኽ ኣቢልና ገሊኡ ኣያት ኣውፂእና ርኢኹም እስልምና ከምዚ ዝብል ዘሎ ከምዚ ዝብል ዘሎ ኢልና ካብ ሓቅነቱ ዝረሓቐ ኣዘራርባ ነቕርብ ይብል። ግን ይብል ኣብ ቡክ ናይ ጀነሲስ ንኣብነት ኣብቲ እዚ ኦልድ ተስተመንት ቡክ ጀነሲስ ንኣብነት ብዛዕባ ውግእ ዝዛረብ ብዛዕባ ከምኡታት ዝኣመሰለ ቻፕተርስ according to him problematic chapters ነዚታት ንሓብእ እቲ ናህና ሓቢእና ንእስልምና ከነጽልም መልክዕ የብሉን ኢሉ ይዛረብ። ከም ኣብነት ከዓ ተፈላለየ ካብ ቡክ ኦፍ ጀነሲስ ከም ምሳሌ ይወስድ። ኣነ ከዓ ኣብቲ ዝርዝራት ኣብቲ ደረጃ ትበፅሑ ኣይብለኩምን እየ። እንታይ ኢና ክንብል ንኽእል ብሓፈሽኡ those verses are taken out of context። እተን ኣያት እቲኣ ቀንጢቦም ዝወስድወን ዘለዉ ካብቲ ናቱ ሓፈሻዊ ትሕዝቶ ዝወፀ እዩ። It's out of context. So out of context ስለ ዝኾነ እዚ ነገር እዚ ንናይ እስልምና ኣረኣእያ ኣይሕብርን እዩ። ልክዕ ከምኡ ኣነ ከይደ ካብ ባይብል I could bring a verse out of context and I could also give a people a wrong image about Christianity. ስለዚ we can simply say it's out of context. It doesn't reflect the essence of Islam. As far as ብሽም እስልምና ዝዛረቡ መልክዕ ዘይብሉ ዘረባ እዚኣቶም they are similar to David Koresh, they are similar to Jim Jones, they don't represent Islam. I think that's as simple as we can say without getting too much sophistication. ኦኬ፣ ባረከላሁ ፊክ። ሕቶ መፅእ ኣሎ ካብ ዋሽንግተን ዲሲ 5391 እያ ትውዳእ እታ ቁፅሪ 5391። እቲ መስመር ተኸፊቱልኩም ኣሎ። መርሓባ። السلام عليكم. وعليكم السلام ورحمة الله وبركاته. جزاك الله خير ብራዘር እስማዒል። እዚ ሎሚ ምሸት ዝገለፅካልና ናይ እስላሞፎብያ ብጣዕሚ ብጣዕሚ ዘገርም ዘደንቕን እዩ። ረቢ ሙሉእ ጥዕና ዓፍያ ሃበካ። እዚ ትበና ዘለካ ትምህርቲ ብጣዕሚ ዝምስገን እዩ። ኩሉ ተዛሪብካ ኢኻ፣ ዋላ ሓንቲ ሕቶ የብለይ ማለት ምስጋና እያ ነይራ። ረቢ ጥራይ ዕድሜኻ የውሓሉ። ሰላም ዓለይኩም። ኣሚን ያ ረብ ኣሚን። ባረከላሁ ፊክ፣ ሹክራን ሓውና። ካልኦት ሕቶ ወይ ርእይቶ ተለኩም ሓንሳብ ስታር 5 ተቐጥለይ። 5 ደቂቕ ገለ ዝኸውን ኣለና። ኦኬ፣ እምበኣርከስ ኦኬ፣ ካብ በርዱ ካብ ዋሽንግተን ዲሲ ሓውና 8729 ትውዳእ ቁፅሪ ቴሌፎን 8729 መስመር ተኸፊቱ ኣሎ። መርሓባ። السلام عليكم. وعليكم السلام ورحمة الله وبركاته. ንሰማዕ ኣለዎ። ያ تفضل. كيف حالك؟ ኦኬ። الحمد لله. ከምዚ ሓውና ዝበሎ ካብ ዋሽንግተን ኣነ እውን ሽክረን እናበልኩ ዝህበና ዘሎ ኣስተምህሮ ደረት ዘይብሉ ዕድል ዓብየን ሃብካ ኢለ ሕቶ ብለይ ርእይቶ እያ። እንታይ እታ ርእይቶይ? ኣብ ሰመድ እያ ካብ ዋሽንግተን። ወላሂ እዛ ሓፍትና ትብል ኣላ፣ እዚ ከምዚ ናይ ክስታናይ ወዲ ዓድና ዝገበሮ እቲ ምስዳዱ ሓይሽ፣ ምስዳዱ ከማን ጌጋ ገለ ኮይኑ ሰሚዕዋ እሞ፣ ኣነ ከዓ እቲ ምስዳዱ ጽቡቕ እምበር እብል ኣለኹ። ንምንታይ ዘይስደድ? ይሰደድ፣ ይፍለጥ ህዝብና። ሓደ ካብቲ ኣብ ምቅዋምሲ ንጸላኢኻ ንኽትጥቅዖ ዕድል ጸላኢኻ ክትፈልጦ ኣለካ። ጸላኢኻ እንታይ ይብል ኣሎ ብዛዕባኻ፣ እንታይ ይሓስብ ኣሎ ብዛዕባኻ፣ እንታይ የውሪ ኣሎ ብዛዕባኻ ምፍላጥ ጽቡቕ እዩ። ጽቡቕ ጌርካ ትፈልጦ፣ ዳሕራይ ክትጥቅዖ ትኽእል፣ ከመይ ጌርካ ከም ትጥቅዖ ትኽእል ዘይነበረካ ፍልጠት ተምጽእ። ሕጂ ድማ እዚ ወዲ ከምኡ ገይሩ ብዙሓት ሰባት ትጠየቓ ኣለዋ ወይ ዘይፈልጣ ነበራ ተጠራጠራ ኣለዋ። ከምዚ ዝብል ድዩ እቲ ዲንና ገለ ዝበላ ኣለዋ። ምኽንያቱ ኣይፈልጣን ነይረን ከማን ባዕላተን። ንእሽትለይ ዓረብ ክኢሉ ንትል ናውሌጅ ዳንጀረስ ክንደይ ሰብ ከም ዝጠራጠር ዝገብር ክኢሉ እዩ ወዲ። ምስ በዝሐ ድማ እቲ ናቱ ምስ ተበለ ከኣ እታ ናቱ መሰጅ ዝገበረን ሓንቲ ክልተ ምስ ተዘውተራ ብዋትስኣፕ ክምልስሉ ከማን ገሊኦም ክኢሎም ማለት እዩ። ዝመልስሉ ከኣ ክኢላታት ነይሮም። ሕጂ ሲ እቲ ሰብ ይፈልጥ ማለት እዩ። ዳሕራይ ኣይሰማዕካን ነርካ ከምዚ ክትባህለ እንተ ደኣ ኣጥቂዖምኻ ከምዚ ትምልሶ ከማን ክጠፍኣካ ይኽእል እዩ። ግን ከምዚ ሰሚዕካ እንተ ግን ብጣ ከም ትምልስ ትኽእል። ስለዚ ሲ ኣይጽቡቕ እዩ ማለት እንተ ከምዚታት ተስፋሕፍሐ ሲ ሕማቕ ኣይኮነን፣ ፍልጠት እዩ። ሽክረን። ኦኬ፣ ሹክረን፣ ባረከላሁ ፊክ። ርእይቶኻ ሂብካና። ካልኦት ርእይቶ ዘለኩም ድማ እቲ መስመር ክፉት እዩ። ካልኦት ተለኹም፣ ሹክረን ብራደር ዓብዱሰመድ። ኣነ ድማ ሓንቲ ሕቶ ዘላትኒ፣ ሸኽ እስማዒል ሙክታር፣ ብኣንጻሩ ነቲ ኢስላሞፎብያ፣ እቲ ኢስላሞፎብያ ካብ ኣሜሪካውያን ወላ ካብ ካናዳውያን ጥራሕ ዝመጽእ ኮይኑ ዝስምዓና፣ ካብቶም ናይ እስላም ንባዕሉ እቲ እስላማይ ከምዚ እንታይ ዝበሃል ይኸውን ኣሎ፣ ኢስላሞፎብያ ኣለዎ ነቲ ኣሜሪካዊ። እሞ ኣነ ድማ ከመይ ገይረ ኣብቲ እዚኣ ስራሕ እዚኣ ኢንተርቪው ገይረ እሞ ኣይጸውዑንን፣ ስለ ኢስላሞፎብያ ስለ ዘለዎም እኳ እዩ፣ ስለ ሽምና ስለ ዝኸፍአ እኳ እዩ፣ ስለ ንሕናሲ ከም እስላም መጠን ጽቡቕ ገይሮም ብጽቡቕ ዓይኒ ስለ ዘይጠምቱና እኳ እዩ ኢሉ እቲ እስላማይሲ ኣብ ውሽጡስ እቲ ናቱ ሰልፍ ኮንፊደንስ ሲ ኦልሬዲ ከምዚ ሼክ ኮይኑ፣ ያኒ ተዘብዘብ። ያኒ ሕጂ ሲ ከምዚ ዓይነት ሕማም ዝኣተዎም ኣስላም ብሕልፊ መንእሰያት ሕጂ ዝዓብዩ ዘለዉ ኣለዉ። ከመይ ጌርካ ነዚ ሕማም እዚ ከተሕውዮ ትኽእል? ከመይ ጌርካ እቲ ናቶም እቲ እምነት ናታቶም ሲ ከመይ ጌርካ ከተዕርዮ ትኽእል እያ እታ ሕቶ። ወል እታ ቀዳመይቲ ነጥቢ ኣነ ክጠቕሳ ዝደሊ፣ ኩሉ ብሓደ ዓይኒ ክንሪኦ የብልናን። ኣለዉ እስላሞፎብያ ዘለዎም፣ እዚ ሕማቕ ኣረኣእያ ዘለዎም ኣለዉ። ብኣንጻሩ ኸኣ እዚ ኣረኣእያ ዘይብሎም ብዙሓት ሰባት ኣለዉ። ስለዚ ንኹሉ ጻዕዳ ወይ ንኹሉ ክርስትያን ብሓደ ጉልባብ ወይ ብሓደ ዓይኒ ክትሪኦ ግቡእ ኣይከውንን። ሓደ ሓደ ግዜ ይምክን ናይ ስራሕ ጸገም የጓንፈና ወይ ኣብ ኢንተርቪው ይኹን ወይ ኣብቲ ናይ ፕሮሞሽን ናይ ደረጃ ናይ ስራሕካ ምልዓል፣ እዚ ይምክን ሓደ ሓደ ግዜ ተቐዳዲምና እስላማይ ስለ ዝኾንኩ እየ ዝብል ኣረኣእያ ኣብ ገሊኡ ሰብ ይረአ። ልክዕ ከምኡ ካብ ጸለምቲ ይረአ። ንኣብነት ሓደ ጸሊም ኢንተርቪው ገይሩ ይምክን እታ ስራሕ ኣይረኸባን፣ ብቕዓት ኣይነበሮን። ይምክን ካብኡ ዝሕሹ ሰባት ነይሮም ክኾኑ። ግን ተቐዳዲሙ እንታይ ይብል? ዋላ ኣነ ጸሊም ስለ ዝኾንኩ እዮም ዘይወሰዱኒ። ስለዚ እንታይ ማለት ክልተ ዓይነት ርእይቶ እንተ ደኣ ክእለት ዘይብልካ ነቶም ፈላጣት ግደፎ። ግን out of context እዩ እዚ እንድሕር ዘይክእልካ ኢልካ ፈላጣት ተራኽቦ ነበር። ሶሪ፣ እቲ መስመር ከፊተ ነይረ። ቀጽል፣ ተፈደል። ያ፣ ስለዚ እንታይ ክብል ደለ ዘለኹ ሲ፣ ኣሎ ልክዕ እዩ፣ ዘየለ ኣይኮነን። ብሰንኪ ናይ እስልምና ጽልኢ ስራሕ ዝኸልኡኻ ኣለዉ፣ ብዝተፈላለየ መንገዲ ክዕምፁኻ ዝፍትኑ ኣለዉ። ዘየለ ነገር ኣይኮነን፣ ግን ኣብ ኩሉ ኣይኮነን። ስለዚ እቲ ነገር እዚ ኣይነጋንኖ ማለት እየ። እዚኣ እታ ቀዳመይቲ ነገር እያ። እታ ካልኣይቲ ነገር ከኣ፣ ያኒ ነቲ ዘሎ ዲስክሪሚኔሽን ክንቃወሞ እንተ ተደሊና፣ እቲ ዝበለጸ ኣገባብ፣ ያኒ to put ourselves on the demand side። እንታይ ማለት እዩ demand side? ንሕና ተደለይቲ ክንከውን፣ እንታይ ማለት እዩ እቲ ንመሃሮ ትምህርቲ ኣብቲ ሰብ ስራሕ ዝደልዮ ዓይነት ትምህርቲ ክኸውን። እዚ ጥራሕ ዘይኮነ ከማን እቲ ናህና ዓቕሚ ይኹን እቲ ናህና ክእለት ይኹን ካብቶም ናይ ካልኦት ዝበለጸ ንኸውን ክንጽዕር ይግብኣና ማለት እዩ። ንኣብነት ከም ዝበልኩ ጅው ተጠቒሶም ተዓሚጾም እዮም፣ ተደቂሶም እዮም ነዊሕ ግዜ። እዚ ግን ጠቒምዎም፣ ምኽንያቱ እዚ ምስ ረኣዩ ክቃለሱ ጀሚሮም፣ ክጽዕሩ ጀሚሮም፣ ክመሃሩ ጀሚሮም። ንሕና ዕድል ምስ ካልኦት ሓደ ዕድል የብልናን፣ ስለዚ እቲ ዕድል ስለ ዘይወሃበና ካብቶም ካልኦት ክንሓይሽ ኣለና ብዝብል ኣብ ትምህርቶም ይኹን ኣብ ዝተፈላለየ ነገራት ዘይዕዉታት ክኾኑ ክኢሎም ማለት እዮም። ስለዚ ኣነ ዝብሎ እንታይ እዩ፣ ልክዕ ንሕና ሓደሽቲ ኢና ኣብዚ ሕብረተሰብ እዚ ከም ጅው ከም ካልኦት ቀደም ኣይመጻእናን፣ ግን ሕጂ ንጀምር። ሕጂ ንጀምር እንታይ ማለት እዩ? እቶም መንእሰያት ናህና እዚ ኣክንዲ ኩሉ ግዜ ሻቕላን ፍርሕን ዕድል ኣይወሃበናን እዩ፣ ቆርበትና ጽልም ስለ ዝበለ ዶ እስላም ስለ ዝኾነ፣ እዚ ከምዚ ዓይነት ድኹም ኣረኣእያ ከየጥቅዖም እንከሎ፣ ኣጆኹም ንፍዑ፣ ተመሃሩ፣ እቲ ደረጃ ናህኩም it has to be the best፣ A plus ክኸውን ኣለዎ። Get to the best profession፣ ሓበሬታ ምሃቦም፣ ምትብባዖም፣ I think እሱ እዩ ንዓና ኣብ ነዊሕ ግዜ ዓወት ክበና ዝኽእል። እዚ ኩሉ ግዜ እናፈራሕካን እናተሻቐልካን እናተሰከፍካ ምንባር እዚ ክሃስየና እዩ፣ ክጎድኣና እዩ። ስለዚ እስላሞፎብያ ኣብ ኩሉ ይኮነን ዘሎ። ሓደ ሓደ ግዜ እቲ ንደልዮ እንተዘይበጻሕና ብሰንኪ እስላሞፎብያ ኣይኮነን፣ ካልእ ምኽንያታት ክህልዎ ይኽእል። ዕድልና ዝበለጸ ንክኸውን ከኣ ንመሃር፣ ንጽዓር፣ ንቃለስ። እቲ ፍርያት ናይ ቃልስኻን ጻዕርኻን ከኣ ብሓንቲ መዓልቲ ብክልተ መዓልቲ ይኹንካ እንትረኽቦ ኣብ ግዜና እውን ኣይንሪኦን ንኸውን። ግን ንሕና ወላ እንተዘይረኣናዮ እተን ደቅና ዝሓሸ ዕድልን ዝሓሸ ደረጃ ንክህልዎም ካብ ብሕጂ እዚ ጽዑቕ ዝኾነ ጻዕሪ ክነካይድ ኣለና። ወላሁ ኣዕለም። ናይ ብሓቂ ጽቡቕ ዘረባ። ካልኦት ኣሕዋት ሕቶ ተለኩም ወይ ርእይቶ ዕድል ክንበኩም ናይ መጨረሽታ ግዜ፣ እቲ ግዜ ስለ ዝኸደና ዘሎ። እዚኣ ፕሮግራም ንሰዓት እያ ተመዲባ፣ ልክዕ ድማ ሰዓት ጌርና። ክልተ ነገር መዘኻኸሪ፣ ዘላ ሓለቓ እንሻኣላህ ዕለት 24 ኣፕሪል ክኸውን እዩ። ዝደለኹም ኣርእስቲ ናባይ ክትሰድዎ ትኽእሉ ኢኹም። ቁጽሪ ቴሌፎን ኣለኩም ወላ ኢሜይል፣ ዝደለኹም ኣርእስቲ እንሻኣላህ ናብ ሸኽ እስማዒል ሙኽታር ክነሕልፎ ኢና። ኣብዛ ሰሙን እዚኣ ተሂብኩምና ብጣዕሚ ጽቡቕ ነይሩ። ምእንቲ ኣቐዲምና ክንቀራረበሉ ነቲ ኣርእስቲ። ካልኣይ ድማ ከይዘከርክዋ ክሓልፍ ኣይደለኹን። እቲ ፕሮጀክት ነካይዶ ዘለና እተን ማሕበር ኤርትራውያን ኣስላም ማለት እዩ። ንሱ ድማ ፕሮጀክት ሳኒተሪ ፓድስ ዝበሃል፣ ንሱ ድማ ኣብ ሱዳን እተን ተምሃሮ ሓደ 50 ዝኸውን ተምሃሮ ቲኔጀርስ ማለት እዩ ንሕግዘን ኣለና። ፓድ ዝበሃል ንገዝኣለን ኣለና። ኣብ ናይ ኣዴታተን ክመፀን ከሎ ኣብ ወርሒ ምእንቲ ንሱ ስለ ዘይብለን ካብ ትምህርቲ ይበኹራ ኣለዋ። ሕጂ ካብ ትምህርቲ ክበኹራ ስለ ዘይደለና ንሓደ ዓመት ዝኸውን እቲ ፓድ ንገዝኣለን ኣለና። ንዑ ድማ ፕሮጀክት ነካይድ ኣለና ብሓገዝ ናይ ኣራሃ ዝበሃሉ ኦርጋናይዜሽን ኣብ ሚኒያፖሊስ ዘለዉ። ንሳቶም ሕጂ ይሕግዙና ኣለዉ። ካብ ሱዳን ናብኣተን ናብቲ ዘለውኦ ቦታ ሬፊጂ ካምፕ ገዚኦም ካብ ፋርማሲ ይህብወን ኣለዉ ማለት እዩ። ንሓደ 50 ዝኸውን ተምሃሮ ንሕግዝ መደብ ጌርና ነዚ ዓመት እዚኣ። ንዕኡ ድማ 2700 ዶላር ክንእክብ ደሊና ኣብዚኣ ሰለስተ ወርሒ ማለት እዩ። ጃንዋሪ ጀሚርናዮ እቲ ካምፔይን። ክሳብ ሕጂ 1900 ዝኸውን ኣኪብና ኣለና። ሓደ 900 ዶላር ተሪፉና ኣሎ። ክትሕግዙ ተደሊኹም በጃኻትኩም ንሓንቲ ጓል 1 ዶላር ንወርሒ ማለት እዩ። ንሓንቲ ጓል 1 ዶላር ኣምሪኪ ማለት እዩ ንወርሒ ክንሕግዘን ደሊና። በጃኻትኩም ክትህቡ ተደሊኹም ኣብ araha.org ዝብል ኣሎ፣ ፕሮጀክት ሳኒተሪ ፓድስ ዝብል። ንሓንቲ ጓል ስፖንሰር ክገብር እየ ተይልኩም ንዓመት ሙሉእ 18 ዶላር ንሓንቲ ጓል ንዓፅወላ ኣለና ማለት እዩ። ከየብኮረት ካብ ትምህርቲ ንዓመት ክትከይድ ትኽእል 18 ዶላር ናይ ኣሜሪካ ማለት እዩ። በጃኻትኩም ሓገዙና። ቁሩብ ተሪፉና ዘሎ 900 ዶላር ተሪፉና ኣሎ። ናይዚ ዓመት እዚኣ ብምሉእ ክንዓፅዎ ስለ ዝደለና እዚኣ ከዘኻኽረኩም ይደሊ። ካልእ ድማ ኣርእስቲ ከም ዝበልኮ ዘላ ወርሒ ንገሩና እንታይ ዓይነት ኣርእስቲ ክንዛረብ ከም ትደልዩና። ኣብ ዘለኹም ሃሊኹም እንሻኣላህ ኸይር ዘለዎ ለይቲ ግበረልኩም። ኣብ ዘለኹሞ ፍቕሪ፣ ሰላም፣ ቅሳነት፣ ዓፍያ፣ ጥዕና ምሳኹም ይኹን። ሸኽ እስማዒል ሙክታር ብዱዓ ጌርካ ክተመልና። ደሓን ሕደሩ፣ የቐንየልና ኩልኹም ተወልኩም። ባረከላሁ ፊኩም፣ ጀዛኩሙላህ ኸይር። ኣነ ሓፍትኹም ከውሰር ዓብድራሕማን። تفضل شيخ إسماعيل مختار. طيب، جزاكم الله خيرا. سبحانك اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. السلام عليكم ورحمة الله وبركاته.